ሰላም፣ ከመይ ኣለኹም ክቡራት ተኸታተልቲ ዩቱብ ቻነልና? ናብ ዩቱብ ቻነልና እንኳዕ ብሰላም መጻኹም። ሎማዓንቲ ከመይ ጌርና ፋይል ሃይድ ንገብር ወይ ድማ ንሓብእ ዝብልና፣ ከመይ ጌርና ዝተሓብአ ፋይል ኣንሃይድ ንገብር ወይ ድማ ከም ዝረአ ንገብር ዝብል ክንርኢ ኢና። ብክልተ መንገዲ ተጠቒምና ድማ ክንሪኦ ኢና ሎማዓንቲ። ምሳና ጽንሑ። ስለዚ ፋይል ብክልተ ሜላ ክትሓብእ ትኽእል ወይ ድማ ሃይድ ክትገብር ትኽእል። ሓደ ብኣፕሊኬሽን ወይ ድማ ሶፍትዌር ዳውንሎድ ጌርካ ብምጽዓን እዩ። ካልኣይ ድማ ብCMD ወይ ድማ ኮማንድ ፕሮምፕት ተጠቒምካ እዩ። መጀመርያ ሶፍትዌር ተጠቒምና ከመይ ጌርና ሃይድ ከም ንገብር ንምርኣይ፣ ዝኾነ ፎልደር ሃይደር ዝኾነ ወይ ድማ ፋይል ሃይደር ኣፕሊኬሽን ዳውንሎድ ጌርኩም ትጽዕኑ። ኣነ ንኣብነት ዋይዝ ፎልደር ሃይደር ትብል ኣፕሊኬሽን እያ ጽዒነ እኒአኹ ማለት እዩ። ንስኻትኩም ደለኹሞ ሶፍትዌር ፋይል ሃይደር ዝኾነ ዳውንሎድ ጌርኩም ትጽዕኑ እሞ ካብኡ ከመይ ከም ዝሰርሕ ንሪኦ ማለት እዩ። ስለዚ ዋይዝ ፎልደር ሃይደር መጀመርያ ክኸፍት ኣነ። መጀመርያ ክትኣትዉ ከለኹም ፓስዋርድ ሴት ግበሩ ክብለኩም እዩ። ካብኡ ፓስዋርድ ትህብዎ፣ ዘይትርስዕዎ ፓስዋርድ ክኸውን ኣለዎ። ካብኡ ትቕጽል። ስለዚ ኣብዚ እዩ እቲ ፋይላት ሃይድ ዝገብሮ ዋይዝ ፎልደር ሃይደር። ስለዚ ናብዚ ድራግ እና ድሮፕ እናገበርካ ፋይል ተምጽእ ትኽእል ኢኻ፣ ወይ ድማ ብቐጥታ ኣብቲ ፋይል ከይድካ ራይት ክሊክ ጌርካ ሃይድ ዊዝ ዋይዝ ፎልደር ሃይደር ብዝብል ናብዚ ሃይድ ክትገብሮ ትኽእል ኢኻ። ካብኡ ኣብዚ ኣቲኻ ትሪኦ ማለት እዩ። ስለዚ ሎማዓንቲ ንኣብነት ሕዚ ኣብዚኣ ዶክመንትስ ትብል ሓንቲ ፎልደር ኣላ። ንሳ ሃይድ ንምግባር ድራግ እና ድሮፕ ምግባር ይከኣል እዩ፣ ወይ ድማ ኣብዚ ራይት ክሊክ ጌርካ ሃይድ ፎልደር ዊዝ ዋይዝ ፎልደር ሃይደር ትብል እኒሃ ጠዊቕካ እውን ሃይድ ክትገብሮ ትኽእል ኢኻ። ሕዚ ድራግ እና ድሮፕ ምግባር ማለት ንኣብነት ከምዚ ጌርካ ናብዚ ተምፅኦ ማለት እዩ። ስለዚ ኣብዚ ሕዚ የላን እታ ፎልደር፣ ሃይድ ኮይና እያ። ዋይዝ ፎልደር ሃይደር ኣቲኻ ፓስዋርድኻ ተጠቒምካ ኢኻ ክትሪኣ ትኽእል። እንድሕር ኦፕን ክትገብራ ተደሊኻ ኣቲኻ ኣብዚ እኒሀ ኦፕን ዝብል ትኸፍቶ ማለት እዩ። ስለዚ እንድሕር ኣንሃይድ ክትገብሮ ተደሊኻ ብስሩ ኣብዚ እኒሀ ኣንሃይድ ዝብል። እንድሕር ተዚ ምስ ሰእትኻዮም እውን ብዙሓት ዶክመንት እንድሕር ኣሊኦምካ ንሕድሕዲኦም ነናይ ባዕሎም ፓስዋርድ ንምግባር እውን ተደሊኻ ኣብዚ እኒሀ ሴት ፓስዋርድ ዝብል ፓስዋርድ ኣእቲኻ ትቑልፎ ትኽእል ኢኻ ማለት እዩ። ብሶፍትዌር ተጠቒምና ከምዚ ጌርና ኢና ዝኾነ ፋይል ሃይድ ንገብር። ካልኣይ ሜላ ድማ እንታይ ኢለኩም እየ? ብCMD ወይ ድማ ኮማንድ ላይን ኢንተርፌስ ተጠቒምና። ስለዚ ብኸመይ ኮማንድ ላይን ኢንተርፌስ ተጠቒምና ሃይድ ከም ንገብር ፋይል ድማ ንርኢ ማለት እዩ። ሶ ኣብዚኣ CMD ኢለ ኢንተር። ኮማንድ ላይን ተጠቒምና ድማ ከመይ ጌርና ሃይድ ንገብር? አትሪብ ፕላስ H ስፔስ ፕላስ S ስፔስ ፕላስ R፣ ካብኡ ፎልደር ኔም ዶክመንትስ እያ ትብል፣ ኬዝ ሰንሲቲቭ ስለ ዝኾነ ከም ዘለዎ ጽሕፍዎ ኣለኩም። እዚ ኢንተር እንድሕር ኢልና ሃይድ ንገብር ኣለና። H ማለት ሂድን ማለት እዩ። S ማለት ሲስተም ፋይል ማለት እዩ። R ድማ ሪድ ኦንሊ ዶክመንት ማለት እዩ። ስለዚ ኢንተር ተኢልና ሃይድ ክትኮን እያ። እዚ እዚኣ ሪፍሬሽ እንድሕር ገይረያ የላን፣ ሃይድ ኮይና እያ። ስለዚ እዚኣ ከመይ ገይረ ድሓር እንድሕር ደልየያ ድማ ኣንሃይድ ይገብራ ዝብል ድማ ሕዚ እውን ተመሳሳሊ እዩ። ጥራይ ተን ፕላስ ነበራ ናብ ማይነስ ይቕየራ ማለት እዩ። ማይነስ H ማይነስ S ማይነስ R ዶክመንትስ። እዚ መፅያ ኣላ ማለት እዩ። ከምዚ ጌርና ፋይል ሃይድ እና ኣንሃይድ ክንገብር ንኽእል ኢና። እንድሕር ሲንግል ፋይል እንድሕር ደሊና እውን ሃይድ ክንገብር ንኽእል ኢና። ኣብ ውሽጢ ኣቲና ናብቲ ፋይል ዝደለናዮ እታ ዝነበረት ኮማንድ ሕዚ እውን ፀሓፋ ከም ዘለዋ። ስለዚ ሃይድ ንምግባር ተደሊና pn.jpg ትብል እኒኣ ንኣብነት፣ ሕዚ ኢንተር ንበላ። ናብቲ ውሽጢ ፎልደር ስለ ዘይኣተና እዩ። ናብቲ ፎልደር ንምእታው cd ዶክመንትስ ኢልና መጀመርያ ንኣቱ እሞ እታ ናይ እንቶ ኮማንድ እዚኣ ኢንተር ንበላ። ሕዚ እዚኣ ሪፍሬሽ ንገበራ፣ ጠፊኣ። እንድሕር ኣንሃይድ ክንገብራ ደሊና ሕዚ እውን እዘን ፕላስ ነበራ ማይነስ ንገብረ። ኢንተር ንብላ፣ መፅያ ኣላ ማለት እዩ። ከምዚ ጌርና ፋይል ሃይድ እና ኣንሃይድ ክንገብር ንኽእል ኢና። ካብኡ ዝተፈላለዩ ናይ ኮማንድ ፕሮምፕት ወይ ድማ ኮማንድ ላይን ኢንተርፌስ ኮማንድታት ኣለዉ። ከመይ ንጥቀመሎም ዝብል ቀፃሊ ቱቶርያላት ክንሰርሕ ስለ ዝኾንና ክትከታተሉና ብኽብሪ ንዕድም። ብዙሕ ነገር ከስርሐና ዝኽእል ኣፕሊኬሽን እዩ ኮማንድ ላይን ኢንተርፌስ። ካብቲ ብግራፊካል ዩዘር ኢንተርፌስ ክንጥቀመሉ ንኽእል ነገራት ንላዕሊ ብጣዕሚ ብዙሕ ስራሕቲ ከስርሐና ይኽእል እዩ። ብግራፊካል ዩዘር ኢንተርፌስ ክንሰርሖ ዘይንኽእል ብዙሓት ታት ድማ ኣለውዎ። እሱ ብቐጻሊ ክንሪኦ ኢና ማለት እዩ። ሎማዓንቲ ዝነበረና ቪድዮ እዚ ይመስል። ቪድዮና ተተመቺኩም ሳብስክራይብ፣ ሼር፣ ላይክ ምግባር ኣይትረስዑ። ሰናይ ግዜ።